ዕዙዝ ሰላምታና ተቐበሉ ናይዛ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ኢራን ለይቲ ዘስግእ መግለጺ ክትህብ እንከላ፣ ፕሬዚዳንት ኣሜሪካ ዶናልድ ትራምፕ ድማ እቲ ውግእ ኣዝዩ ብቕልጡፍ ክውዳእ እዩ ክብሉ ኣፍሊጦም። ኢራን ክሳብ ሕጂ ከም ዝነበሩ ዘይኮነስ ካብ 1 ቶን ንላዕሊ ፈንጂ ዝሽከሙ እዮም ክትብል ኣፍሊጣ። እቲ ናይ ኢራን ሰውራዊ ዘብ ናይ ኣየር ሓይሊ ኣዛዚ ዝኾነ መጃዲ መዛሺ ኣብ ዝሃቦ መግለጺ፣ ኢራን ካብ ሕጂ ንደሓር ክሳብ ሕጂ ዝነበሩ ሚሳይላት ምትኳስ ክተቋርጽ እያ ክብል ገሊጹ። ካብ ሕጂ ንደሓር እንተተኩሶም ሚሳይላት ብምሉኦም ካብ 1 ቶን ንላዕሊ ዝኾኑ ግዙፋት ኣዕነውቲ ሚሳይላት ኢና እንትኩስ ክብል ገሊጹ። እዚ ውሳነ እዚ ኢራን እተካይዶ መጥቃዕቲ ክንደይ ዝኣክል ልዑል ጥፍኣት ከስዕባ ከም ዝኽእልን ነቲ ወታደራዊ ግጭት ናብ ዝለዓለ ደረጃ ክሰጋግሮ ከም ዝኽእልን ዘርኢ ምዃኑ ተባሂሉ ኣሎ። ጸብጻብ ኢራን ኢንተርናሽናል ከም ዘመልከቶ፣ እቲ ኣዛዚ ወሲኹ ኣብ መጻኢ ዝካየዱ መጥቃዕትታትን ሚሳይላትን ናይቲ ማዕበል ስፍሓትን ከምኡውን መጠን ብዕቱብ ከም ዝውስኽን ገሊጹ። መጥቃዕትታት ብስፍሓቱ ብሓይሊ ዝተሰነዩ ከም ዝኾኑ ብምግላጽ፣ ኢራን ብዝኾነ ወታደራዊ ግጭት ዘለዎ ምድላው ናይ መጥቃዕቲ ዓቕማን ብቕዓታን ኣብ መላእ ዓለም ክተርኢ ምዃና ገሊጹ። እዚ ከምዚ ኢሉ ከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ለይቲ ኣብ ዝሃቦ መግለጺ ከም ዘፍለጥዎ፣ እቲ ወታደራዊ ግጭት ምስ ኢራን ክውዳእ እዩ ክብሉ ሎሚ ለይቲ ኣፍሊጦም። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ሽትኡ እናወቕዐ ምዃኑ ሎሚ ለይቲ ንጋዜጠኛታት ገሊጾም። እቲ ውግእ ናይ መደምደምትኡ እናተቓረበ ምዃኑ ብወግዒ ኣፍሊጦም። ፕሬዚዳንት ኣብ ዝሃብዎ መግለጺ፣ ኣብ ዝሓለፈ መዓልታት ብዝተወሰዱ ዝተዋሃዱ ወታደራዊ ስጉምታት ናይ ኢራን ናይ ምክልኻል ዓቕሚ ብዝለዓለ ደረጃ ከም ዘዳኸምናዮ ዝበሉ ክኾኑ ከለዉ፣ ብፍላይ ድማ ናይታ ሃገር ናይ ባሕሪ ሓይልን ናይ ኣየር ሓይልን መዋቕራት ብኽፋል ወይ ብምሉኡ ምፍራሶምን ገሊጾም። ፕሬዚዳንት ትራምፕ ምስ ፕሬዚዳንት ሩስያ ቭላድሚር ፑቲን ብዛዕባ እቲ ጉዳይ ዕዉት ናይ ስልኪ ዝርርብ ምግባሮም መራኸቢ ብዙሃን ጸብጺበን ኣለዋ። ትራምፕ ምስ ፑቲን ኣብ ዘካየድዎ ናይ ስልኪ ዝርርብ ድማ ነቲ ናይ ኢራን ቅልውላው ኣብ ሓጺር ግዜ ንምፍታሕ ዘኽእሉ ስትራቴጂካዊ መፍትሕታት ዘትዮም ከም ዝኾኑ ተገሊጹ። ትራምፕ ስለምንታይ ናብ ፑቲን ደዊሎም ነቲ ወታደራዊ ግጭት ከመይ ኢሉ ክፍታሕ ዝብል ጉዳይ ምስ ፑቲን ምምይያጦም ስለምንታይ ከም ዘድሊ ካብ ጋዜጠኛታት ተሓቲቶም ነቲ ጉዳይ ከይመለስዎ ሓሊፎም። ክልቲኤን ሓይልታት ሃገራት ኣብቲ ዞባ ሰላም ንምስፋን ብሓባር ንምስራሕ ከም ዝተስማዕምዓ ትራምፕ ኣፍሊጦም። ትራምፕ ንኢራን ኣያቶሊ ሙጃታባ ሃሚኒ ንኣቦኦም ኣያቶላ ዓሊ ሃሚኒ ተኪኦም ሓድሽ ጠቕላሊ መራሒ እታ ሃገር ምዃኖም ኣፍሊጣ። ፕሬዚዳንት ትራምፕ ብዛዕባ እቲ ጉዳይ ተሓቲቶም ነይሮም። ንዕኡ ዘመሓላልፎ ዝኾነ ዓይነት መልእኽቲ የብለይን ፈጺመ ክብሉ እንከለዉ፣ ነታ ሃገር ክመርሕ ፈጺመ ኣይፈቅድን እየ። ኣብ ኣእምሮይ ግና ነታ ሃገር ዝመርሕ ሓድሽ መራሒ ዝኸውን ሰብ ከም ዘሎ እሓስብ እየ፣ ነቲ ዝሓስቦ ሰብ ግና ኣይነግረኩምን እየ ክብሉ ገሊጾም። ካብ ዓለማዊ ናይ ነዳዲ ኣቕርቦት 20 ፐርሰንት ዝሓለፈ ሆርሞዝ ባሕሪ ወሽመጥ ናይ ንግዲ መራኽብ ምንቅስቓስ ኣብዚ እዋን እዚ ብምሉእ ብዝበሃል ደረጃ ደው ኢሉ ኣሎ። ፕሬዚዳንት ኣሜሪካ ኣብቲ ወሽመጥ ብዙሕ ነገር ክትገብር ከም እትኽእል ገሊጾም። ኢራን ነዚ መስመር ማይ እዚ ክተጨናንቕ እንተ ደኣ ቀጺላ ከቢድ መጠንቀቕታታት ከም ዝበጽሓ ክገልጹ እንከለዉ፣ ክትኩስዎ ዝኽእሉ ኩሉ ተኩሶም እዮም። ካብዚ ንደሓር ዝኾነ ሓድሽ ፈተነ እንተዘይተገይሩ ይሓይሽ፣ እንተዘይኮይኑ ድማ ናይዛ ሃገር መወዳእታ ክኸውን እዩ፣ ንኢራን ከፍርሳ እዩ ክብሉ ገሊጾም እዮም። ሽማ ድማ ዳግማይ ከይስማዕ ገይረ እየ ዘጥፍኣ ክብሉ ገሊጾም እዮም ትራምፕ። ትራምፕ ኣብ መጀመርያ እቲ ውግእ ነቲ ውግእ ንምውዳእ ሓደ ወርሒ ኣቢሉ ክውድእ ከም ዝኽእል ተዛሪቦም ከም ዝነበሩ ዝፍለጥ ክኸውን እንከሎ፣ ይኹን እምበር ምስ ABC ኒውስ ሎሚ ለይቲ ኣብ ዘካየድዎ ቃለ መሕተት ከም ዝገለጽዎ፣ ካብ ዝተወጠነሉ ናይ ግዜ ሰሌዳ ኣዝዩ ቅድሚኡ ኢና ዘለና ክብሉ ገሊጾም። ይኹን እምበር ፕሬዚዳንት እቲ ውግእ መብዛሕትኡ ተወዲኡ እዩ ኣብ ዝበልሉ በዚ ለይቲ እዚ ኢራን ብዙሓት ሚሳይላት እናተኮሰት ኣምስያ እያ። ናይ ኣሜሪካ ሚኒስተር ምክልኻል ፔንታጎን ድማ ኣብ ማሕበራዊ መራኸቢ ገጹ ገና ምውጋእ ምጅማርና እዩ፣ ዝኾነ ዓይነት ምሕረት የለን፣ ናብ ቅድሚት ንቕጽል ኢና ክብል ኣፍሊጡ። ብኻሊእ ሸነኽ ኢራን ንኣውሮፓ ጽኑዕ መጠንቀቕታ ዝሃበት ክትኸውን ከላ፣ ኣብ ልዕሊ ኢራን እተካይድዎ ዝኾነ መጥቃዕቲ ተሓባበርቲ እኳ እንተኾይንኩም ዋጋ ክትኸፍሉ ኢኹም ኢላ ኢራን። ኢራን ሃገራት ኤውሮፓ ምስ ኣሜሪካን እስራኤልን ጎኒ ብምስላፍ ኣብ ልዕሊ እታ ሃገር ኣብ ዘካይድዎ ዝኾነ ወታደራዊ ስጉምቲ ብቐጥታ ይኹን ብተዘዋዋሪ ዝሳተፉ ሃገራት ኤውሮፓ እንተ ደኣ ኮይነን ሕጋዊ ናይ መጥቃዕቲ ዕላማ ኮይነን መጥቃዕትታት ክወርደን እዩ፣ ኢድና እውን ኣብ ልዕሊኤን ክዓርፍ እዩ ኢላ። ምክትል ሚኒስተር ጉዳያት ወጻኢ ኢራን መጂዳ ታኪት ኣርቫንቺ ከም ዝገለጽዎ፣ ኣብ ልዕሊ ኢራን ኣብ ዝካየድ ዝኾነ መጥቃዕቲ ኢደን ዘእትዋ ሃገራት ብምሉኡ ከም ኣካል እቲ ውግእ ተቖጺረን ናይ ምምላስ ስጉምቲ ክበጽሐን እዩ። ስለዚ ኣብቲ ጉዳይ ካብ ምእታው ክልተ ግዜ ከም ዝሓስባሉ መኺሮም እዮም። እዚ መጠንቀቕታ እዚ ዝመጸ ኣብ መንጎ ኣሜሪካን እስራኤልን ኢራንን ዘሎ ቀጥታዊ ወተሃደራዊ ግጭት ኣዝዩ ኣብ ዝበረኸሉ፣ እቲ ዞባ ውጥረትን ዕንወትን ናብ ዝለዓለ ደረጃ ኣብ ዝሰጋገረሉ እዋን እዮም። ኢራን ወሲኻ ከም ዝገለጸቶ፣ ዝኾነ ካብ ወጻኢ ዝመጽእ ወታደራዊ ደገፍ ነቲ ኩነታት ብዝበኣሰ ከጋድዶ ናብ ዘይተገመተ ደረጃ ከም ዝወስዶን ገሊጻ። ብኻልእ ሸነኽ፣ ኣብ ማእከላይ ምብራቕ ኣብ ዝቕጽል ዘሎ ደም ምፍሳስ ግጭት፣ ብፍላይ ድማ እቲ ናይ ኢራን ዩራኒየም ምምቻው ጉዳይ ዘሻቕል ኩነታት ደቂኑ ኣሎ። መጥቃዕቲ ምግባር ዝቐጸለት ኢራን፣ ከምኡውን ብኣሜሪካን እስራኤልን ዝተወሃሃደ ከቢድ መጥቃዕቲ ብዙሓት መሰረተ ልምዓታትን ዝዓነወ ናይ መሳርሒ ፋብሪካታትን ናይ ነዳዲ መእከቢ ታንከራትን ካብ ኣገልግሎት ወጻኢ ኣብ ዝኾናሉ፣ ኢራን ኣብዚ እዋን እዚ እትእክቦ ዘላ ዩራኒየም ጉዳይ ዘይተሓሰበ ምዃኑ ተፈሊጡ ኣሎ። እቲ ዝተጻረየ ዩራኒየም ምምቻው ብብዝሒ ምንባሩ ዝጸብጸበ ኒውዮርክ ታይምስ፣ ናይ ኣሜሪካ ትካላት ጸጥታን ስለያን ኣብ ኢራን ኣብ ዝሓለፈ ዓመታት ኣብ ወርሒ ሓምለ ጥራይ ኣብ ዝተኸሰተ ናይ 12 መዓልታት ውግእ ኣሜሪካ ብፍላይ ኣብ ኢስፋሃን ኣብ ዝበሃል ግዙፍ ናይ ኒውክሌር መሰረተ ልምዓት ኣብ ልዕሊ እትፈጸሞ መጥቃዕቲ ምኽንያት እቲ ናይ ዩራኒየም ምምቻው ክዓኑ ምግባሩ ክፍለጥ እንከሎ ዝጸንሐ እኳ እንተኾነ፣ ሕጂ እውን ዝተጻረየ ዩራኒየም ብጽኑዕ መልክዑ ኣብ ኢስፋሃን ኣብ ዝበሃል ጣብያ ከም ዝርከብን መንግስቲ ኢራን እውን ካልኦት ሓይልታት ነዚ ዩራኒየም ክወስድዎ ወይ ክህድእዎም ፈተነ እንተ ደኣ ገይሮም ብቐጻሊ 24 ሰዓት ኣብ ሰሙን ንሸውዓተ መዓልቲ ብጽኑዕ ምትሕብባርን ምክትታልን ከም ዘለዎ እቲ ጸብጻብ ጠቒሱ። እቲ ናይ ዩራኒየም ምምቻው ናብ ጋዝ መልክዕ ምቕያሩን ብጣሳ ምምቻው ተዓሺጉ ምቕማጡን ከም ዝተፈለጠ ብምጥቃስ፣ ኣብዚ እዋን እዚ እቲ ናይ ኢስፋሃን ኒውክሌር ጣብያ ብኣሜሪካውያን ናይ ስለላ ሰራሕተኛታት ልዑል ክትትል ቁጽርን ይግበረሉ ከም ዘሎ ክብል፣ መንግስቲ ኢራን ሓዊሱ ናብቲ ጣብያ ብምእታው ነቲ ዩራኒየም ክወስድዎ ወይ ክህድእዎ ዝፈተኑ ኣካላት እንተ ደኣ ሃልዩ ስጉምቲ ንምውሳድ 24 ሰዓት ብጥንቃቐ ከም ዘለዎ ኣመልኪቶም። ፕሬዚዳንት ኣሜሪካ ዶናልድ ትራምፕ ቅድሚ ሕጂ ተወሊዑ ኣብ ዝነበረ ናይ 12 መዓልታት ውግእ ኣሜሪካን እስራኤልን ኣብ ኢራን ግዙፋት ናይ ኒውክሌር ጣብያታት ኣብ ልዕሊኦም ልዑል መጥቃዕቲ ንዝፈጸሙ ስጉምታት ንኽወስዱን ካብ ምግባር ሓሊፉ፣ ብፍላይ ኣሜሪካ ኣብ ሕቡእ ዝተኣከበ ናይ ዩራኒየም መጠን ንምቁጽጻር ወይ ንምልላይን ጻዕሪ ክተካይድ፣ ነዚ ድማ በቲ እዋን ዝሃብዎ መልሲ እቲ ግዜ ቅኑዕ ኣይኮነን። በቲ እዋን እቲ ነዚ እንተንፍትን ነይርና ኣዝዩ ሓደገኛ ነይሩ፣ ብፍላይ ድማ ንወታደራት ኣሜሪካ ናይ ኒውክሌር ጣብያታት ጽኑዕ ቆፎታትን መውጽእን መእተውን ልዑል ስግኣት ይፈጥሩ ከም ዝነበሩ ብምግላጽ፣ ኣብዚ እዋን እዚ ግና ዝለዓለ ደረጃ ዝበልጸገን ካብ 970 ፓውንድ ንላዕሊ ዝምዘን ናይ ኒውክሌር ምምቻው ከም ዘለዉ ጠቒሶም። ፕሬዚዳንት ኣሜሪካ ሓዊሱ ሰበስልጣናት ኣሜሪካ፣ ብፍላይ ድማ ናይ ኣሜሪካ ናይ ምድሪ ሓይሊ ሰራዊት ናብ ኢራን ክኣትዉ እዮም ዝብል ሓበሬታ ብምንዛሕ ኣብ ኢራን ፍርሒ ንምፍጣር ዝገበርዎ ጻዕሪ ክኸውን ከም ዝኽእል ድማ ተገሊጹ ኣሎ። ብኻሊእ ሸነኽ፣ ፕሬዚዳንት ቱርኪ ረሲፕ ጣይብ ኤርዶጋን ኣብ ርእሰ ከተማ ኣንካራ ምስ ካቢኔኦም ህጹጽ ኣኼባ ድሕሪ ምክያዶም መግለጺ ሂቦም። ኣብቲ ምሸት ኣብ ዝሃብዎ መግለጺ፣ ኣሜሪካን እስራኤልን ኣብ ኢራን ዘካይድዎ ዘለዉ መጥቃዕትታት ኣመልኪቶም ኣብ ዝሃብዎ ዝርዝር መግለጺ፣ ትማሊ ንግሆ ናይ ቱርኪ ክሊ ኣየር ጥሒሱ ዝኣተወ ካልኣይ ናይ ኢራን ባላስቲክ ሚሳይል ብናይ ኔቶ ኣየር ምክልኻል መኺኑ ምውድቑን ስዒቡ፣ ፕሬዚዳንት ቱርኪ ንመራሕቲ ኢራን ናይ መወዳእታ ዝበልዎ መጠንቀቕታ ምሃቦም ተፈሊጡ ኣሎ። ፕሬዚዳንት ኤርዶጋን ኣብ ምዝራቦም፣ ኢራን ሕጂ እውን ዝተጋገየ ግጭት ኣልዒላ ስጉምታት ምውሳዳ ከም ዝቐጸለትን ገሊጾም። ይኹን እምበር፣ ሃገሮም ቱርኪ ምስ ኢራን ዘለዋ ናይ ሽሕ ዓመታት ጉርብትና ናይ ሕውነት ዝምድናን ኣብ ልዕሊኡ ጽላሎት ከእቱ ዝኽእል ዝኾነ ዓይነት ስጉምቲ ምውሳዶም ከም ዘይብሎምን ኣጽኒዖም ኣዘኻኺሮም። ብኻሊእ ሸነኽ፣ ፕሬዚዳንት ኣንካራ ትማሊ ኣብ ሰሜናዊ ሽዱሽተ F-16 ናይ ውግእ ነፈርትን ምምራጽ ኣፍሊጡ። ኣብ ወጻኢ ድማ ብተወሳኺ ናይ ጸጥታ ስጉምትታትን ምውሳድን ከም እትቕጽል ኣረጋጊጻ። ሰሜናዊ ቆጵሮስ ወይ ሳይፐርስ ከም ኣቆጻጽራ ኣውሮፓውያን ካብ 1983 ዝተመስረተት ብቱርኪ ጥራይ ኣፍልጦ ዝተዋህባን ርእሰ ዝኸኣለት ናይ ቱርኪ ግዝኣት ኣካል ከም ዘላ ዝፍለጥ እዩ። ዝተረፈ ክፋል ዓለም ሕብረተሰብ ግና ነዛ ደሴት እዚኣ ዝፈልጣ ከም ሪፐብሊካን ቆጵሮስ ወይ ሓንቲ ደሴት ገይሩ እዩ። ብኻሊእ ሸነኽ፣ ብውግእ ኢራን ምኽንያት ዋጋ ነዳዲ ምውሳኹ ኣብ ናይ መኽሰብ ድሌቶም ልዑል ጸቕጢ ከም ዝፈጠረሎም ስግኣት ውሽጢ ምእታዎምን ናይ ኣየር መንገድታት ኩባንያታት ኣክስዮንን ቅናሽ ምግላጹ ተፈሊጡ ኣሎ። ናይ ስቶክ ዕዳጋ ንቡር ሰዓቱ ቅድሚ ምኽፋቱ ኣብ ዝተገበረ ናይ ንግዲ ልውውጥ ናይ ደልታ ኤርላይንስ፣ ናይ ኣላስካ ኤርላይንስ፣ ናይ ኣሜሪካን ኤርላይንስ ኣክስዮናት ነፍሲ ወከፎም ምኽንያት ዋጋ ነዳዲ ምውሳኹ ኣብ ናይ መኽሰብ ድሌቶም ልዑል ጸቕጢ ከም ዝፈጠረሎምን ስግኣት ውሽጢ ምእታዎምን ናይ ኣየር መንገድታት ኩባንያታት ኣክስዮን ቅናሽ ምግላጹ ተፈሊጡ ኣሎ። ነፍሲ ወከፎም ብ3 ፐርሰንት ኣቢሎም ዝቐነሱ ክኾኑ ከለዉ፣ ናይ ዩናይትድ ኤርላይንስ፣ ናይ ሳውዝዌስት ኤርላይንስ ኣክስዮን ድማ ብ2 ፐርሰንት ቅናሽ ኣርእዮም። ተመሳሳሊ ዜና ንኣሜሪካን ንኻልኦት ሃገራትን ነዳዲ ምቕራብ እትፍለጥ ስዑዲ ዓረብ ናይ ነዳዲ ፍርያትን ምንካይ ምግዳዳ ኣፍሊጣ። ነዚ ወሳኒ ምኽንያት ድማ ኣብ ዓለምና ደረጃ ነዳዲ ዝውውር ኣዝዩ ወሳኒ ናይ ሆርሙዝ ባሕርን ወሽመጥን ብዘለዎ ውግእ ምኽንያት ብኢራን ብምዕጻው ንመራኽብ ምምሕላፍን ድማ ኣሸጋሪ ፈተና ኮይኑ ኣሎ። ሳዑዲ ዓረብ ኣብ መዓልቲ ካብ 7 ሚልዮን በርሊል ንላዕሊ ነዳዲ ንዓለም ለኻዊ ዕዳጋ እተቕርብ ነይራ። በዚ መስመር እዚ እዩ ሕጂ ግና ናይ መራኽብ ምምሕልላፍ ስለ ዘየለ፣ ነቲ ነዳዲ ከይተለኣኸ እናተኣከበ ስለ ዘሎ፣ ዝተመረተ ነዳዲ ዝቕመጠለን ታንከራትን ብቕልጡፍ እናመልኣ ብምዃነን ምኽንያት ሓድሽ ዘፍሪ ነዳዲ ዝቕመጥ ቦታ ስለ ዝጠፍአ ፍርያትን ምንካይ ንግደድ ኣለና ኢላ። ኩዌት፣ ሕቡራት ዓረብ ኤሚሬትን ኢራቅን ብተመሳሳሊ ምኽንያት ፍርያተን ምንካየን ተፈሊጡ። ካብ ዶብ ኢትዮጵያ ብሃንደበት ዝተመለሰት ነፋሪት መዛረቢት ኮይና ኣላ። እዛ ነፋሪት ኣብ ክሊ ኣየር ኤርትራ ኣቢላ ናብቲ ዝመጸቶ ህንዲ ክትምለስ ተገይራ። ካብ ዴልሂ ህንዲ ናብ ከተማ ማንቸስተር እንግሊዝ ትነፍር ዝነበረት ናይ ኢንዲጎ ኣየር መንገዲ ነፋሪት ኣብ ከባቢ ዶብ ኢትዮጵያ ምስ በጽሐት ብሃንደበት ኣንፈታ ቀይራ ናብ ድሕሪት ተመሊሳ። በታ ቦይንግ 787-9 ድሪምላይነር እትፍጸም በረራ ቁጽሪ 6E 33 ካብ ሃገራዊ መዕርፎ ነፈርቲ ጋንዲ ኒው ዴልሂ ተበጊሳ ናብ ማንቸስተር ዩናይትድ ኪንግደም ዝተመደበት መገሻኣ ትፍጽም ነበረት። እታ ነፋሪት ኣብ ክሊ ኣየር ምብራቕ ኣፍሪካ ክትነፍር እንከላ ብሃንደበት ኣንፈታ ቀይራ ናብ ክሊ ኣየር ህንዲ ክትምለስ ተገዲዳ። ናይቲ ክልል በረራ ሓበሬታ ከም ዘርእይዎ፣ እታ ነፋሪት ናብ ዶብ ኢትዮጵያ ምስ ቀረበት ሃንደበታዊ ምምላስ ወይ ዩ-ተርን ጌራ። ካብ ህንዲ ናብ እንግሊዝ ዝገበሩ በረራታት ብልሙድ መገሻኦም ዘካይዱ ብፓኪስታን ሓሊፎም ኣፍጋኒስታን ሰጊሮም ኢራን ወይ ድማ ሃገራት ጎልፍ ኣቋሪጾም ካብኡ ናብ ቱርኪ ካብኡ ዝተረፈ ኣውሮፓ ብምኻድ ኣብዚ እዋን እዚ ግና ክሕሰብ ኣይከኣለን። ሓደ ምኽንያት ፓኪስታን ክሊ ኣየር መንገድታት ህንዲ ምዕጻዉ ክኸውን ከሎ፣ እቲ ዝስዕብ ድማ እቲ ማእከላይ ምብራቕ ዘሎ ህልው ኩነታት እዩ። ስለዚ እዚ በረራ ነቲ ናይ ነዊሕ ክሊ ኣየር ምቁራጹ መገሻ ብወገን ኣፍሪካ ትገብሮ ካብ ህንዲ ብባሕሪ ዓረብ ብኢትዮጵያን ኤርትራን ግብጽን ካብኡ ብኻሊእ ክሊ ኣየር ብምሕላፍ ናብ ኤውሮፓ ብምስጋር ሎሚ ኣብ መገሻኣ እዛ ናይ ህንዲ ኣየር መንገዲ ነፋሪት ዝተፈጠረ ነገር ነዚ ኩሉ ኣቋሪጻ ናብ ክሊ ኣየር ኤርትራ ክትኣቱ ከላ እዩ። ድሕሪ እቲ ነዊሕ በረራ ድማ ክልተ ኣማራጽታት ነይርዋ። ሓደ ኣብ ቀረባ መዕርፎ ነፈርቲ ኣፍሪካ ዓሊባ መገሻኣ ደሓር ምቕጻል ወይ ድማ ብምሉእ ብምሉእ ናብ ህንዲ ካልኣይ ናይ 8 ሰዓታት ናብ ድሕሪት በረራ ምፍጻም። ነቲ ካልኣይ መንገዲ ዝመረጸት ኣየር መንገዲ እዚ ዝኾነ ድማ ብሰንኪ መንግስቲ ኤርትራ ፍቓድ ክሊ ኣየር ብዘይምሃቡ ምዃኑ ተፈሊጡ እዩ። ሻዕብያ ንኣየር መንገድታት ኣብ ክሊ ኣየረይ በሪርኩም ወይ ድማ ክትነፍሩ ፈቲንኩም እናበለ ከም ዘገድድ ተወሳኽታት ክፍሊታት ከም ዝሓትትን ዝፍለጥ ክኸውን ከሎ፣ እቲ ኣየር መንገዲ እውን እዚ ናይ ሕጂ ክልከላ ብሓጺር ግዜ መፍለጢ ዝተገበረ ክልከላ እዩ ኢልዎ። ክቡራት ተኸታተልትና፣ ሎሚ ዘደለናዮ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።